سلام كما يتوعلوك برات تخطاتلتي فنو اير تي في نلومي قدام 16 مغابيت قطر استلالو زيناو مستنادو حيزنا لكم قريبنا لنا نمكتالكم بخبر زعدم الشام تولده بغنتاتو كفلم ኤርትራን ዝነበረ ስጋት ተሪያን በጣም ድረበዳ ከምትቆጣጠረቶ ተገሊጹም حارستو تشبه حب مسرح عقمات جريفاتن أدمع عيو يسلاسلو بيت مرتوار سايكالو ساوا عمتاو نتفتاتو جمجيمو روسيا مس بولندن ليتوينيا نابزداو باكبابي S-400 صار ميسايل تخيلا أمريكا مسمين كوراز جمرتو دبلوماسيا وزررب كتقصلو كمتدل حبيرا اب مونغو اسرائيل فلسطين او جل حماسن حدش كنات كي ولا تسقيو ሚኒስትር ሕርሻ ምስ ዝተፈላልያ አካላት መንግስትን ህዝብን ከምኡን ምስ ዞባውያንን አህጉራውያንን ውድባት ተዋሃሂዱ ከካይዶ ብጽንሐ ቀጻልን ዕቱብን ጻዕሪ ኣብዚ እዋን እዚ ኣብ ኤርትራ ዘሰክፍ ተርእዮ አንበጣ ምድረበዳ ከም ዘየለ ምግላጹ ይዝከር እንተኾነ ግን አንበጣ ስጋት ሓንቲ ሃገር ጥራይ ስለዘይኮነ ቀጻልን ውህድን ጻዕሪ ናይ ሃገራት ከም ዘድልዮ ፍሉጥዮም ንዝካየድ ዘሎ ጻዕርታትን ንኹነታት ምድረበዳ አንበጣ ኣብ ኤርትራን በአካል ንምዕዛብ ዝመጸ ብዓል ስልጣን ውድብ መግብን ሕርሻን حبرات هاجرات أبز تفعل كابيتات عدد كايد دحر مقناي تمالين مع كناز زينة مقدس هيبوم جايز تاني هبتون فرز جنزات دلوت أبصاب دانايت كبري هوت ኤርትራ ንዝነበረ ስጋት ተሪዮ አንበጣ ምድረበዳ ከም እትቆጻ ጸረቶ ኣብ ውድብ መግብን ሕርሻን ሕቡራት ሃገራት ፈጻሚ ጸሓፊ ኮሚሽን ማእከላይ ዞባ ምቁጽጻር አንበጣ ምድረበዳ አሰይድ ማእሙን አልዓለዊ ገሊጹ ንኹነታት አንበጣ ምድረበዳ ኣብ ኤርትራን ሚኒስትር ሕርሻን ምቁጽጻሩ ዘካይዶ ዘሎ ቀጻሊ ጻዕርታትን ብኣካል ንምዕዛብ ዝመጸ አሰይድ ማእሙን ንማዕከናት ዜና ኣብ ዝሃቦ ጋዜጣዊ መግለጺ ኣብ ልዕሊ 32,000 ሄክታር ንዝነበረ ስጋት አንበጣ ምድረበዳ ንምቁጽጻርን ንምክታእን ዝተሳላሰለ ዕማም ዕውት ምንባሮ ብምግላጽ አንበጣ ምድረበዳ ብባህሪኡ ዶብ ሰገር ስጋት ስለዝኾነ እቲ ጻዕሪ ቀጻሊ ክኸውን ግድነታዊ ከም ዝኾነ አብሪሁ Ministry of Agriculture and Locust Unit really they did very good job. Excellent. لسلسة معالتات أبتي أنبتا كفاريلو يخيل يزبها الكابيتات إرترا عدت سلزكايركو حدقا أنبتا مدربدا خمزة إلا مسكرنا تيكهب موياوي حلافنا تالونيم اتنا يمقود صار وفري أزياد معن عوتني نيروم سلزي أب موداتا كبلو زدلي كاب إرترا تبقيسو نابقرا بالتهجرات كنفر زغيل حدقا أنبتا مدربدا خمزة إلا الرقاقت all Zoba and sub-Zoba campaign is nearly terminated because of the successful control operation. Because very intensive control operation. ኤርትራ ሱዳን ሱዑድ ዓረብ ግብፅን የመንን ኣብትን ምፍራይ አንበጣ ምቹእ ዝኾነ ከባቢ ስለዝርከባ ቀጻሊ ስራሕን ውህደትን ከም ዘድልየን ዝሓበረ አሰይድ ማእሙን ኣብ ዝሓለፈ 3 ኣዋርሕ ኣብ ከባቢ 80,000 ሄክታር ንዝጸንሐ ስጋት ብምጥቃስ ንምብድሁን ንምቕንጣጡን ኣብ መንጎተን ሃገራትን ካልኦት ሃገራት ናይቲ ዞባን ዘላቒ ውሁድን ተማላል አንጻሪ ክዋሕስ ከም ዝግባእ አገንዚቡ because of the support that provided by the government and also the excellent job they did by low-cost officer in the field. So መንግስቲ ብዝገብሮ ደገፍን ሙያውያን ብዘካይድ ወጻዕርን ኣብዚ ወቅት እዚ ንዘራእቲ ሓደጋ ዝኸውን ተርእዮ አንበጣ ምድረበዳ ከም ዘየለ በአካል ተዓዚበለኹም እንተኾነ ግዳ ኤርትራ ብዘለዋ ውህብ ኩነታት ክሊማ ካብተን ንምፍራይ አንበጣ ምድረበዳ ምቹእነት ዘለዎን ሃገራት ስለዝኾነት ንዝመጽእ ተኽእሎታት ብዕቱብ ስራሕ ከም እትቆጻጸሮ ጽኑዕ እምነት ኣለኒ if you are not ready the problem will come again and maybe the spread to other areas and also to other member country so always be ready for the next. This is my observation. አንበጣ ምድረበዳ ዝፋረየሉ ቦታ ሰፊሕ ንኽድህስሶን ክትቋጻጸሮን ድማ አሸጋሪ ምዃኑ ዝገለጸ አሰይድ ማእሙን ተራ ናይቶም ኮለላታት ብምክያድ ቁልጡፍ ሓበሬታ ዝህቡ ዳሰስቲ ልዑል ምዃኑ ብምሕባር ኣብ ኤርትራ ንዝተዓዘቦ አድማዒ አበርክቶ ዳሰስቲ ሞጊሱ You know the low-cost areas is huge is fast spread area. Sometimes in some places it more than كم زفلت አንበጣ ምድረበዳ ዝፋረየሉ ቦታ ኣዝዩ ሰፊሑ ነዚ ክትቋጸር ድማ ተራናይቶም ኮለላታት ዘካይዱ ስካውት ኣዝዩ ኣገዳስን ልዕሉን እዩ ኣብዚ መዳይ እዚ ከዓ ኤርትራ ዓቢ ብልጫ ከም ዘለዋ ተዓዚበለኹም is very important very important and Eritrea one of the most country that use
scout in a very efficient way. ኮሚሽን ማዕከላዊ ዞባ ምክልኻል አንበጣ ምድረ በዳ ን16 ሃገራት ማለት ኤርትራ፣ ኢትዮጵያ፣ ሱዳን፣ ሳዑዲ ዓረብ፣ የመን፣ ጅቡቲ ከምኡውን ካልኦት ንአንበጣ ምድረ በዳ ብቐጥታን ብተዘዋዋርን መንገዲ ቁልዓ ዝኾነ ሃገራት ዝጥርንፍ ኮይኑ ማዕከላዊ ቤት ጽሕፈቱ ኣብ ካይሮ ግጽ እዩ። ሓረስቶት ምምሕዳር ከባቢ ሸባሕ ኣብ ንኡስ ዞባ ጊንዳዕ ማይን ሓመድን ብምዕቃብ እቶቶም ንምዕባይ ካብ ከበሳ ዝወረዱ ሓይዝ ናብ ግራውቶም ንምእላይ ኣብ ምስራሕ ዓግማትን ጀሪፋትን ኣድማዕ ዕዮ የሰላስሉ ኣለዉ። ኤሪና ዝተወከሰቶም ሓረስቶት ነቲ ዓመት መፀ ዝበላሾ ዓግማት ንምስራሕ ዝሓለፈ ዓመት መንግስቲ ኣብ ግዚኡ ናይ ማሽነሪ ደገፍ ስለ ዝገበረሎም ጽቡቕ እቶት ከም ዝረኸቡ ብምግላጽ ዘለዎም ዓቕምታት ኣዋሃይዶም ዘካይድዎ ዘለዉ ንጥፈታት ብዝሓየለ ከም ዝቕጽሎ ኣረጋጊጾም። ኣብቲ ዕማም ዕለታዊ ልዕሊ 35 ጽምዲ ኣብዑርን ኣስታት 100 ጉልበት ሰብን እናወፈሩ ድሮ ሓደ ወርሒ ሰሪሖም ከም ዘለዉ ዝገለጹቶም ሓረስቶት ኣብቲ ዘካይድዎ ዘለዉ ንጥፈታት ህላዎ ማሽነሪ ወሳኒ ስለ ዝኾነ ሓገዝ ክግበረሎም ሓቲቶም። ኣብ መላእ ሃገር ኣብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ናይ 11 ክፍሊ ትምህርቶም ዝዛዘሙ ተምሃሮ ተቐቢላ ንሃገራዊ መልቀቕ ፈተና እተዳሉ ቤት ትምህርቲ ዋርሳ ይከኣሎ ሳዋ ብ12-13 መጋቢት ንጥፈታታ ገምጊማ። ወኪል ኤሪና ሙሴ ኺዳነ ዘዳለወ ዜናዊ ጸብጻብ ይስዕብ። ኣብቲ ካብ ኩለን ዞባታት ዝመጹ ሓለፍቲ ማሕበራዊ ኣገልግሎት ምምሕዳር ዞባታት ጨናፍር ሚኒስትር ትምህርቲ ኣሃዱ ካልኣይ ደረጃ ኣብያተ ትምህርቲ ከምኡውን ወከልቲ ሃገራውያን ማሕበራትን ካልኦትን ዝተረኽብሉ ገምጋም ርእሰ መምህር ናይታ ቤት ትምህርቲ መምህር ርእሶም ገብረ ህይወት ሎሚ ዓመት ካብ 103 ናይ ካልኣይ ደረጃ ኣብያተ ትምህርቲ ዝመጹ 50.3 ሚእታዊት ደቂ ኣንስትዮ ዝርከቦም 13559 ተምሃሮ ተቐቢላ ከተምህር ከም ዝሓገየት ገሊጹ። ዘይምምዳብ መምህራን ኣብ እዋኑ ትሑት መጠን ምሕላፍን ትሑት ተሳትፎ ደቂ ኣንስትዮን ካብቲ ኣብ ናይ ካልኣይ ደረጃ ኣብያተ ትምህርቲ ዝረአ ጸገማት ምዃኑ ዝሓበረ መምህር ርእሶም ውፅኢት ኣሕደርቲ ኣብያተ ትምህርቲ ይንኪ ስለ ዘሎ ፍሉይ ኣቓልቦ ክግበረለን ከምኡውን ኣብ መሰረታዊ ትምህርቲ ዝለዓለ ወፍርን ጻዕርን ንኽካየድ ሚኒስትር ትምህርትን መሻርክትን ቀዳምነት ሂቦም ክሰርሕሉ ኣዘኻኺሮም። ተሳተፍቲ ብወገኖም ተምሃሮ ዕውታትን ተወዳደርትን ንኽኾኑ ኣብ ዞባታት ዝርከባ ናይ ካልኣይ ደረጃ ኣብያተ ትምህርቲ ጻዕርን ክሕይላ ትምህርቲ መዘና ብዝለዓለ ክድፋኣሉ ኣብ ቤት ትምህርቲ ዋርሳ ይከኣሎ ብቑዕ ዲጂታላዊ ቤት ንባብ ክዋደድ ዝብልን ካልእን ሃናፅ ሓሳባት ኣቕሪቦም። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ መዛዘመ ቃል መንግስቲ ኣብ ኩሉ ከባቢታት ሃገርና ንኹሉ ዜጋ ብማዕረ ዘሳትፍ ርሒብ ዕድል ትምህርቲ ከፊቱ ከም ዘሎ ብምሕባር ኣብቲ ገምጋም ኩሎምቶም ኣብ ዞባታት ዝነጥፉ ፈጸምቲ ኣካላት ብግብሪ ተሳቲፎም ብምህላዎም ብልጫታቶም ብምዕቃብ ዝጸንሖም ጉድለታት ብኣጋኣ ኣሪሞም ንዝለዓለ ውፅኢት ክጽዕሩ ተላብዮም። ተልእኾና ንምፍጻም ዘለና ዓጥቂ ኩሉ ግዜ ከነሕይል ላቦ ነናትና ተልእኾ ንሓደ ዕላማ ዝውዕል ተልእኾ ከዓ ብሓባር ንሰርሕ ኣለና። ስለዚ ንሓደ ሕድና ክንጸዋጸብን ዝያዳ ተኾይና ተሪፋ ዝያዳ ተኾይና ሓሊፋ ክንበሃልን ከዓ እቲ ዓቕልን እቲ ናይ ምግባር ድሌትን ኣብ መንጎና እናተዘርግሐ ክኸይድን ብኡ ከዓ ክንሰርሕን ከዓ ላቦ ቤት ትምህርቲ ዋርሳ ይከኣሎ ሳዋ ካብ ትጅምር ልዕሊ 200,000 ተምሃሮ ተቐቢላ ከም ዘምሃረት ሰነዳታ የመልክቱ። ኣብ ናቕፋን ኣገዳስነት ምጥርናፍ ሓርበኛታት ስንኩላን ኩናት ኣብ ማሕበርን ማሕበረ ቁጠባዊ ኣስተዋጽኦን ዝምልከት ኣኼባ ኣብ ከተማ ናቕፋ ተኻይዶም። ስንኩላን በብውልቂ ዘካይድዎ ስራሕ ኣድማዕነት ከም ዘይብሉ ዝጠቐሰ ሓላፊ ሃገራዊ ማሕበር ሓርበኛ ስንኩላን ኩናት ኤርትራ ኣብ ንኡስ ዞባ ናቕፋ ኣቶ መሐመድ ሓመድ ስንኩላን ተጠቀምቲ ናይቲ ንምዕባልኦም ብመንግስትን ጉዱሳት ዜጋታትን ዝካየድ ኩሉ መድያዊ ደገፍ ምእንቲ ክኾኑ ኣብ ማሕበር ክጥርነፉ ጸዊዑ። ሓላፊ ኣሃዱ ማሕበራዊ ኣገልግሎት ናይቲ ንኡስ ዞባ ኣቶ ተስፋይ እየቦ ወገኑ ስንኩላን ርጉእ ህይወት ክመርሑን ነፍሶም ዝኽእሉ ባይታ ንምፍጣርን ዝካየድ ጻዕሪ ንኽዕወት ኣብ ማሕበር ክጥርነፉን ውዳቢኦም ክሕይሉን ብምዝኻር ሕብረተሰብ ዘድሊ ሓገዛት ክገብረሎም ኣዘኻኺሩ። ተሳተፍቲ ድማ ሰኣን ኣብ ማሕበር ምጥርናፍ ክረኽቦ ዝግባእ ደገፍ ክረኽቡ ከም ዘይጸንሑ ብምጥቃስ እቶት ዘመንጭውሉን ሽቕለት ዝፍጠረሉን ባይታ ንኽጣጣሕ ምድጋፍ ናይ ኩሎም ኣካላት መንግስትን ሕብረተሰብን ከይፍለዮም ተላብዮም።
ጨንፈር ሃገራዊ ማሕበር ሓርበኛ ሃሰን ኩላን ኩናት ኤርትራ ኣብ ንኡስ ዞባ ናቕፋ ኣብ ሓርነታዊ ቃልስን ምኽባር ልኡላውነትን ዝሰንከሉ ልዕሊ 100 ኣባላት ኣለዎም ኣብ ንኡስ ዞባ ዓዲ ቀይሕ ነበርቲ ምምሕዳራት ከባቢ ሓይነባን ሃዳሙን ኣብ ምዕቃብ ማይን ሓመድን ዘተኮረ ኣድማዕ ንጥፈታት የሰላስሉ ኣለዉ እቲ ኣብ ከባቢ ሕሽምለ ሩባ ዓዲ ቀይሕ እቲ ኣብ ከባቢ ሕሽምለን ሩባ ዓዲ ቀይሕን ዘካይድዎ ዘለዎ ወፈራታት ንምድልዳል መሬት ምስራሕ ዛላታትን ከትርታትን ከም ዘጠቃልል ክኢላ ምዕቃብ ማይን ሓመድን ኣቶ ኸሰተ ኣረፈ ሓቢሮም ኣማሓዳሪ ምምሕዳር ከባቢ ሓይነባ ኣቶ ጀማል መሐመድ ሙሳ ብግድኡ እቲ ማእቶት ዝካየደሉ ዘሎ ቦታ 14 ሄክታር ኮይኑ ቅድሚ ዝናብ ምጅማሩ ንኽዛዝሞ ብውህደት ይሰርሑ ከም ዘለው ገሊጹም ካልኣይ መዓልቲ ውድድር ሻምፒዮን ኣፍሪቃ 2019 ሎሚ ቀዳም 16 መጋቢት ብናይ ምቅባል ማለት ሚክስድ ሪሌይ ናይ ግዜ ውድድር ጋንታ ቀፂሉ ኣብ ዝወዓለሉ ሃገራዊት ጋንታ ኤርትራ ተሸላሚት ወርቅ ሜዳልያ ኮይና እዚ ብማሕበር ቅድድም ብሽክለታ ዓለም UCI ሎሚ ዓመት ንፈለማ ግዜ ተኣታትዩ ዝተሰርሓሉ ውድድር ሓንቲ ሃገር 3 ደቂ ተባዕትዮ ምስ 3 ደቂ ኣንስትዮ እተሳትፈሉ እዩ ሃገራዊት ጋንታ ኤርትራ ካብ ደቂ ተባዕትዮ ዳንኤል ተክለ ሃይማኖት ያዕቆብ ደበሳይን ሜሮን ተሾመን ካብ ደቂ ኣንስትዮ ድማ ንሞሳና ደበሳይ ደሴት ኪዳንን ዝናብ ፍጹምን እያ ኣሰሊፋ ዛጊት ተኻይዱ ብዘሎ 5 ውድድራት ሃገራዊት ጋንታ ኢትዮጵያ ብ3 ወርቂ ኤርትራ ድማ ብ2 ወርቂ ሜዳልያታት ካብ 13 ሃገራውያን ጋንታታት ቀዳሚትን ካልኣይትን ደረጃ ሒዘን ኣለዋ ቀፂሉ ዝቐርብ ዜና ሃገራት ወፃኢ ንምክትታልኩም ደጊመ ብኽብሪ ዕድም روسيا مس بولندن ليتوانيان ኣብ ዘዳውባ ከባቢ ባሕሪ ባልቲክ S400 ዝዓይነቱ ጸረ ሚሳይል ተኺላ ምትካል ናይ ዚያ ጽዋር ካብ ወታደራዊ ምስፍሕፋሕ ኪዳን ሰሜን አትላንቲክ ኔቶ ክመጽእ ንዝኽእል ጸጥታዊ ስጋት ንምዕጋት ምዃኑ ሚኒስትሪ ምክልኻል ሩስያ ኣፍሊጡሎም ፖላንድን ሊትዌንያን ወታደራዊ ማዕስከራት ኔቶ ኣብ መሬተን ክድኮን ዘፍቀደ ሃገራት ምዃነን ዝሕብሩ ጸብጻባት ሩስያ ነቲ ምዕባለታት ብዕቱብ ክትከታተሎ ምጽናሓ የረዱም روسيا بلعلتان هاجرات أدلاي زبالتو سجمتي كتوسد كم تخيل كتتنقق مصنحون أيرسعن إذا حدش وتهدروا من قصص روسيا نتكيدان كالشغلة كم زغيل زحبرو تهدروا تنتنتي أبتي زوبا كجبر نزنح من قصص كحيلو تخلت هاد كم زلهي أمتهم نيتون روسيا بجودا يوكرين سوريان كالجيوبوليتيكا وربحاتات تفحى في حم هلاهم زفلاتهم أمريكا مس سمين كوريا جمرتور دبلوماسياو زررب كتقصلو كمتدلي أفليتام أمريكا نزحبرت سمين كوريا نتي نيوكليساوي نتفتات نمقورات زبصحاتو سمع كتقوارصو مخانا أبز سالست زيد حريم تنقاغايم صحافة قدات وصا أمريكا مايك بومبيو هاجرو قلولاو حوس دسيت كوريا بسلام نمعراف نزلوا تبقسو بمتكاس نتي جمرتور دبلوماسياو زررب كتقصلو مخانا ب15 مقابيت أنتصيرهم مستر بومبيو أب موداتا زحلف ورح لكاتي تامونغو مرحتي كلتين هاجرات زتخايده كالاي ركب بزي سمع دحر مزامو هاجرو نتزتن مغصال لعلو ايلوخ نا بيونغ يانغ تسدد مخانا محبارو تصبصباتي يغلصوم تركب بزي فر بمزامو صبوق انفتحي زصنحه غداي حوس دسيت كوريا ناب زنبرو كيملسي تسغي زلوم دحر تركب سمين كوريا نيوكليساو نطفتات نمجمار زخيل من قصقاس كم زرأيت كغلص انكولو امريكان دوب كوريان ونزي فنو زصنحه حبره وتهدروا ممد بنوس متن كم زجمرو تصبصبات يتقسم ابور حسن 2018 اب سنغابور استخايد ركب بريزيدنتات دونالد ترامبن كيم جونغ اونن اب مهدا كلو حوس دسيت كوريا زحاشه تراكم التصاوته ايرسعن قدمي 4 عامات اب مونغو اسرائيلن فلسطيماو جل حماسن زتولع كينات كيدغم نتقنتات بقربا زكتاتل وغنات اميتم نساتهم نزغمتات زهبو زلو اب مونغو كلتيوم وغنات استجمر حدش ملوات دبدبات يقصل بمهلاويم
بعسرت 4 مجابيت نختمة تل أبيب علامة زجبرة كاب وشمت غازة تتكوس روكيتات لومي 16 مجابيت أب زوج حليتون كم زغت على زحبرو نايك روات عزبتي إسرائيل عطفيتها ملس جبري كم تهبلو تحبر كم زلع جليسهم بزد ما أتوتري مليسو كم زعرجة أتوم تعذبتي بتوسخ حبيرهم إذا حدش وتهدر وتري دحرتي أكل تشحن 14 أب منجو خلتي ومجنات زت ولع كينات نفل ما مخانو زتغص أبصبات أبتوان لعلي كل تشحن كل تميتن فلسطينيين كم تقتلوا يردوم إذا خمزيلن كله إذا من اللوات دبداب كبير برد نخونتاتهم بحسرة مسرتها وطلبات هي وتتسقيمهم زلو نبرتي وشمت غازة مليسو 5 قادرو تقليصهم عالماوي بانك لمعات أفريقان هاجرات أفريقا نسعبينات كلمة لوتي كجتما زحجز كسب كل تشحن 25 نايل علي 4 بليون دولار مولا كمدبو تمباتعم اتوم فينانسيوان تكالات نزمه بس عزيزه اتو اب كتما نيروبي كينيا كقانا عبزقني وعلى كلمه حبرات هاجراتهم بمسرت صبصبات عالماوي بانك كاب كل تشحن 21 كسب كل تشحن 25 أستات 22.5 بليون دولار بانك لمعات أفريقيا دما 25 بليون دولار مولا كسلو عيام تمواتعم زلوم بانك لمعات أفريقيا بزوجو مجلسي اتي مولا أب كم صحايا وصعد زا مسألة بروجكتات تتكاي منشطات صعد كم زوعل حبيرهم هاجرات أفريقيا بحفشة اتنا بجماجم بحرن وكيانوسات نزركب بعد ما بفلاي موسخ على ما وقت بزتنكو كلمة ولوطن موسخ ملأت بحرن بقدامنت بقالوتا كابس اللوازلو هاجرات مخانن كيلاتات تعودي يردوم بعسرت عمشت مجابيت أب ودباويت كتما بيران سفيح كفال وسناسن موزامبيكن زتخسته كاب وكيانوس زتبجس حدقة تروبيكا هو بلاو معبل نواتاونا كابيان عنوت أوريدهم باتي 270 كيلومتر بساعات بزحم باب نفاس تسني معبلن نسوزا سعبو برتوع زنابن سفيح كابيتات موزامبيكن قربيت هاجر مالاون بخبيت تتصلي كم زلو تحبيرهم عندما أكل التاون سددن هاجرات دوبا ومبرق أفريقيا زخونت ودباويت كتما بيرا تا بزل على بقالتا تتصلي زلا مخانا زحبرو تصبصبات حيال أبايتي كم زعنون سفيح كفالا كم زعلغلغن أرديوم كاب مجمار السومونات حيزو أب موزامبيكن قربيتها مالاون زوقع برتوع زناب بزسعبو حدقاتات علغلق نقاشا وحجن بوحدم يتسبات كم زموتو زحبرو صبصبات بتقلالا موزامبيكن مالاون لعلم 100 شح حسابات كبيت نبرتهم تمزابيلهم كم زلو افليتهم اتي تروبيكاو ببلاو معبل نما اكلاي شنخ موزامبيكن قرابت هاجرات مالاون زيمبابن قصو امريحو كم زلو زحبرو سب مزم كتال مترولوجي دوباو افريقيا متن زورد عنوت كزايد كم زخيل يأمتهم نستعستر على وزينهم السنة وابستزازي ملو زغط فنو ايرتي بخت كاتو العدم بروخ معالتي سلام زي خبركم تعزبتين لهم قدام استرالوا على توزيع سبورت انهم اب كتما بحر دار ኢትዮጵያ ዝካየድ ዘሎ ሻምፒዮን ቅድም ብሽክለታ አፍሪካ 2019 ሎም ቀዳም ብዓይነቱ ናይ ፈለማ ብዝኾነ ናይ ክልቲ ጾታ ተቀዳድምቲ በሓባር ብዘካይድዎ ናይ ምቅብባል ማለት ሪሌይ ውድድር ቀጽሎም أبزو وددر إيرترا بحوش واتس مالت دك تبعتين دك عنشون تقدادمتي تساتفام أبزو وددر إيرترا تقدادمتي نتي أبزا معلتي تدايلز نبرت وركين معواتيوم أنكي دوماتيوم تقدادمتي دانيال تغل هايمانوت ميرون توشوم ياكوب دبساي موسانا دبساي ديسيت كيدانن زنافوتسوم نيرترا زوكلو تقدادمتيوم أبزا وددر كا هجريت غانتا إيرترا بعبلال زغن بغعت نتو وددر كتعوتو الغلا كالي تورك ونامتيام هجراوين غانتاتات إثيوبيان رواندا كا تنعات ختيلنا بوديوم زديبان صباح شامبيون أفريقيا بناي ولكنا جزء وددر مالت كرونومتر كالصليم أب إيطاليا أب ذكر زلوا زور ترينو أدراتيكو زسموناي وورلد تور درجة معكن زلوا وددر إيرتراو تقرر مايكل بكوفيدس نحن البرهانة أب سالساي مدرخ ماليا أم بساعة وديوم
ኣብዚ 4 ነጥቢ ዝህቦ ዓቐበታት ዝነበሮ ውድድር ሞሊቑ ድሕሪ ምውዓል ብዘዋለሉ 20 ነጥቢ ኣንበሳ ዓቐበት ብምዃን ኣብ ፖድዮም ክድይብ ክኢሉ ንናትናኤል ተኸቲሉ ጁልያን አላፊሊፕ ናይ ክለብ ኪክስቴፕ ብ15 ነጥቢ ካልኣይ ተርታ ክሕዝ ከሎ 12 ነጥቢ ዘለዎ ሳባስቲያን ቮን በርገር ድማ ኣብ ሳልሳይ ተርታ ይርከብ ትማሊ ኣብ ዝተኻየደ ናይ 4ይ መድረኽ ውድድር ኤልያ ቪቪያኒ ናይ ክለብ ኪክስቴፕ ተዓዋቲ ክኸውን ከሎ ፒተር ሳጋን ናይ ክለብ ቦራ ሃንግሾርን ፈርናንዶ ጋቬራ ናይ ክለብ ኤሚሬትስን ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም ብውሉል ግዜ እንግሊዛዊ ኣዳሜትስ ናይ ክለብ ሚሸልተን ስኮት መራሒ ዘሎም ኣብዚ ውድድር እዚ ናትናኤል ካብ መራሒ 11 ደቕን 13 ሰካይትን ድሒሩ መበል 118 ተርታ ይርከብ ሎሚ እዚ ውድድር ብናይ 221 ኪሎ ሜትር ርሕቀት ዘለዎ ክቕፅል እዩ እዚ መድረኽ እዚ ተረርቲ ዓቐበታት ዝሓቖፈ ስለ ዝኾነ ናትናኤል ማሊኡ ንምዕቃብ ከቢድ ብድሆ ይጽበዮ ባህላውን ስፖርታውን ውድድራት ዘጠቃለለ ቅነ ስፖርት ተምሃሮ ንኡዞባ ዓረዛ ኣብ 9 መጋቢት ተዛዚሞም ኣብቲ ካብ 33 ኣብያተ ትምህርቲ ዝተሳትፎ ቅነ ተምሃሮ ናይቲ ንኡዞባ 255 ተወዳደርቲ ተምሃሮ ክሳትፎ ከለዉ ዝተፈላለዩ ስፖርታዊ ውድድራት ከምኡ እውን ባህላዊ ፍልጠት ጠቀስ ውድድራት ኣብ መንጎ ዝተፈላለየ ደረጃታት ናይቲ ኣብያተ ትምህርቲ ተኻይዱ ሓላፊ ስፖርትን ባህልን ጥዕናን ንኡዞባ ዓረዛ መምህር ከሰተ ሃብታብ ዝሃቦ ሓበሬታ ቅነ ስፖርትን ባህልን ተምሃሮ ኪነታ ኣካላውን ኣካዳሚያውን ውድድራቶም ውልቃዊ ብቕዓቶምን ዝምባልዮምን ንምልላይ እውን ባይታ ከም ዝፈጥር ኣብሪዮም ኣብ ሚኒስትሪ ትምህርቲ ዞባ ደቡብ ሓላፊ ምምሕዳር ፋይናንስን መምህር ጉበን ብሓድሽ ኣብቲ ኣጋጣሚ ዘስምዖ ቃል ጨንፈር ሚኒስትሪ ትምህርቲ ዞባ ደቡብ ጎኒ ጎኒ ኣካዳሚያዊ ንጥፈታት ተምሃሮ ብስፖርትን ባህልን ብቕዓቶም ንምዕባይ ገዚፍ ባጀት ሰሊዑ ይሰርሓሉ ምህላው ብምሕባር ተምሃሮ ነዚ ዕድላት ተጠቒሞም ኣካላውን ኣእምራውን ብቕዓቶም ክዕብዩ ኣዘኻኺሩ ኣብ መወዳእታ ናይቲ ውድድር ኣብ ኩሉ ዕዉታት ንዝኾኑ ተወዳደርቲ ብደረጃ ኣብያተ ትምህርትን ውልቅን ናይ ገንዘብን ስፖርታዊ ዕጥቅን ሽልማት ካብ ኢድ ዝተፈላለዩ ሓለፍቲ ተዓዲሉ ኣተዓዘብቲ ዕለታዊ ዜና ስፖርት ኣብ ዝተፈጺሙሎም